ሰላም ደቂ ዓበይቲ፣ ከመይ ትኾኑ? ደሓን ዶ ኣለኹም? ኣነ ጽቡቕ ኣለኹ። ሎማዓንቲ ዝርከበሉ ቦታ ካብ ከተማ ሽረ እንዳስላሰ ውፅእ ኢልካ ዝርከብ ገጠር ፍሉይ ቦታ እዩ። እንዳ ጊዮርጊስ ለኻምባ እንዳተባሃለ ይፅዋዕ። ጣብያ ማይ ጥምቀት እውን ይበሃል እዩ። ካልእ መፀውዒ ናይቲ ሕጂ ዘለኽዎ ድማ ፍሉይ መፀውዒ ድማ ዓዲ ቀሺ ዝበሃል መፀውዒ ኣለዎ። ስለዚ እቲ ኣብቲ ከተማ ዝሓቶ ዝነበርኩ ናይ ጎደና ሕቶታት ልክዕ ከምኡ ዓይነት ሕቶ ነዞም ናይ ገጠር መናእሰይ ኣዳልየሎም ኣለኹ። እንታይ ዓይነት መልሲ ኣለዎም፣ እንታይ ዓይነት ስምዒት ኣለዎም ነዚ ሕቶ ሓቢርና ንከታተሎም። ጽቡቕ ግዜ። ሰላም። ሰላም። ምስ መን ኣለና ሓወይ? ምስ ጆን። ጆን ሓወይ፣ ደሓን ዲኻ? ሰላም እየ፣ ሰላም እየ፣ ደሓን እየ። ሕራይ፣ እሺ፣ ያው ኣነ ራምቦ ይበሃል። ኣብ ከተማ ሽረ እንዳስላሰ ዝተፈላለዩ ናይ ጎደና ሕቶታት እንዳሓተትኩ እየ ጸኒሐ። ማሕበራዊ ሚድያ እውን ትፈልጠኒ ትኸውን ኢለ ተስፋ እገብር። ሕጂ ያው ኣብዚ ድማ ልክዕ ንዓኻትኩም ኣብዚ ከባቢ ንትርከቡ መናእሰይ ዝተፈላለዩ ሕቶታት ኣዳልየልኩም ኣለኹ። ክትምልስ ፍቓደኛ ዲኻ? እወ፣ ፍቓደኛ እየ። ኣነ እውን ሕቶ ዝሓተትኩኻ እንድሕር ሙሉእ ሙሉእ መሊስካለይ፣ ዋ፣ ወይ ናይ ሳሙና ወይ ናይ ካርድ ክህበካ ፍቓደኛ እየ ኣነ ኸዓ ማለት እዩ። ሕራይ፣ እሺ፣ ተስማዕሚዐ ኣለኹ። ሕራይ፣ እሺ፣ ክቕጽል እየ ማለት እዩ። ንእዲ ማለት እንታይ ማለት እዩ? እስቲ ድገመለይ። ንእዲ ማለት እንታይ ማለት እዩ? ንእዲ፣ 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 ንእዲ። ኣጆኻ፣ ኣጆኻ፣ ኣጆኻ። ዝባን ህድሞ ማለት እዩ። ኣይኮነን፣ ካልእ ዕድል ክውስኸካ እየ። ኣጆኻ። እሞ ንእዲ ደኣ እሞ ከምዚ ዕፋፌት ህድሞ ገለ። ሕጂ እውን ኣይኮነን። እንታይ ዘይትምልስ ኮንካ ክነግረካ ይኽእል እየ። ዋይ፣ መልሰለይ በቃ፣ ከቢዳትኒ እያ። እሺ፣ ንእዲ ማለት ያው ወለድና ክዛረቡ ይሰማዕካዮም እምበር፣ ንእዲ ማለት ባህላዊ መደቀሲ ካብ ጭቃ እዩ ዝስራሕ። ልክዕ ብእምኒ ድዩ ብጉንዲ ገለ ገይሮም ዝሰርሕዎ ወለድና። መደብ ማለት እዩ ብኻሊእ ኣበሃህላ። መደብ ክበሃል ከ ሰሚዕካ ትፈልጥ? ኦኬ፣ እወ። መደብ መደቀሲኹም እዩ። እወ። ኣዎ። ሕራይ፣ ካልእ ሕቶ ክቕጽል እየ። ከተማ ሽረ እንዳስላሰ ክንደይ ቀበሌ ኣለወን? ከተማ ሽረ እንዳስላሰ? ቧ፣ ኣበይ ኢልና ኢልካና ኢኻ፣ መዓዝ ተንቀሳቒስና እሞ፣ ብዙሕ እኳ ኣይንንቀሳቐስን። ኣጆኻ፣ ደሓን ፈትን። ክንደይ ጣብያ ኣለወን ማለት እዩ? ከተማ ሽረ እንዳስላሰ ክንደይ ጣብያ ኣለወን? ሰለስተ። እሺ፣ እስኪ ቁጸረለይ እስቲ። ሰለስተ ጣብያ፣ ሰለስተ ጣብያ። እወ፣ ሰለስተ ጣብያ፣ እሺ፣ ጸውዐለይ እስኪ። ኦኬ፣ ናይተን ጣብያን ስመን ማለት እዩ። ጣብያ ሃብቶም። ደሓን ክነግረካ፣ እሺ። ፋሚሊ፣ ከተማ ሽረ እንዳስላሰ ሰለስተ ጣብያታት ይኮናስ ሓሙሽተ ቀበሌታት ወይ ድማ ሓሙሽተ ጣብያታት ኣለወን። 01፣ 02፣ 03፣ 04፣ 05 እናበልና ንጽውዐን ማለት እዩ። ክንቅጽል ኢና፣ ካልእ ሕቶ ክውስኸካ እየ። ክንዲ ግንባር ብዕራይ ዝኸውን መሬት ተዋሂብኒ ክብል እንታይ ክብል ደልየ እዩ? ኣበሃህልኡ እንታይ ማለት እዩ? ክንዲ ግንባር ብዕራይ ተዋሂቡኒ ዝበሃህላ እዚስ እንታይ ማለት እዩ? ክንዲ ግንባር ብዕራይ፣ ክንዲ ግንባር ብዕራይ። ዋ፣ ኣታ ሓወይ፣ ሕቶኻ ከቢድኒ፣ ብጣዕሚ ከቢድኒ። ቀሊል ሕቶ እዩ። ክንዲ ግንባር ብዕራይ ማለት ሲ፣ ክንዲ ግንባር ብዕራይ ተዋሂቡኒ መሬት ይብሉ እዮም ዓበይቲ። እንታይ ክብሉ ስለ ዝደለዩ እዮም? ከምዚ በሪኽ ቦታ ተዋሂቡኒ ማለት ዲኹም? እስኪ ንእሽተይ ኣመሓይሽ ኣብላ ጆን ሓወይ። ጽቡቕ እንዲኻ ዘለኻ፣ ንእሽተይ እስኪ ኣመሓይሽ ኣብላ። ከም ዘለካ ከምዚ ከበሳ ዓይነት መሬት ተዋሂቡኒ ንምባል ዲኹም? ፋሚሊ፣ ያው ክንዲ ግንባር ምዕራይ ተዋሂብኒ ማለት ንእሽተይ መሬት ተዋሂብኒ ማለት እዩ። ስለዚ ሕጂ እውን መልሲ ኣይረኸብካዮን ማለት እዩ። ክውስኸካ እየ፣ መኹስዕ ዘይመልስ እንስሳ እስኪ ሓደ ጥራሕ ጸውዓለይ። መኩስዕ ዘይመልስ እንስሳ። ከልቢ። ካልእ እስኪ ጸውዓለይ፣ ካልእ ጸውዓለይ። እሺ። ትኽክል፣ ከልቢ መኩስዕ ኣይመልስን፣ ግን ካልእ እንስሳ እስኪ። ልሙድ ንፈልጦ እንስሳ ኣሎ፣ መኩስዕ ዘይመልስ። ጤል ዶ ይኾን? ጤል ዳ መኩስዕ ትመልስ እንድያ። ክትሓይኽ እየ ዝሪኣ እምበር መኩስዕ ገለስ ብዙሕ። ፋሚሊ፣ ያው እቲ መልሲ ሙሉእ ሙሉእ ዋላ ተዘይመለሶ ግን መሊስዎ እዩ። ከልቢ ኣይኮምስዕን እዩ። ኣድጊ መኩስዕ ኣይመልስን ፋሚሊ። ስለዚ ኣድጊ እንተበልና ጽቡቕ ኣብነት ክኾነና ይኽእል እዩ። ካልእ ሕቶ ክውስኸካ እየ። ማይ ሰትዩ ዘይሸይን ፍጥረት እስኪ ንገረኒ። ማይ ሰትዩ ዘይሸይን ፍጥረት። ኦኬ፣ ማይ ሰትዩ ዘይሸይን ፍጥረት። ከመይ ደኣ ኣሎ ዝወደይ? ኣጆኻ፣ ኣጆኻ። ማይ ግን ይሰቲ እዩ፣ ግን ሽንቲ ዘይሸይን ማለት ብኻሊእ ይበሃል። ጊመል ዶ ይኾን? ጊመል ኣይሸይንን። ኦኬ፣ ደርሆ። ደርሆ ብትኽክል። ደርሆ። ሕጂ ሙሉእ ሙሉእ መልሲ ረኺበ ኣለኹ። ደርሆ ማይ ትሰትያ ግን ክትሸይን ድማ ርኢናያ ኣይንፈልጥን ፋሚሊ ማለት እዩ። ካልእ ሕቶ ክወስኸካ ሕጂ እውን እንደገና እንተ ደቂሱ ዘይትስእ እንስሳ ሓንሳእ እንተ ደቂሱስ ዘይትስእ ክመውት ተኾይኑ እምበር ኣይትስእ እንተ ደቂሱ። ንምንታይ እሞ ይድቅስ? ንምንታይ ይድቅስ ኣይኮነን ግን ማለት እንተ ደቂሱ ግን ኣይትስእን እዩ። ክመውት ስለ ዝደለየ ኣይኮነን ግን ከም ኣጋጣሚ እንድሕር ደቂሱስ ዘይትስእ እንስሳ ኣሎ። ከምዚ ዝዓርቀ ወይ ከዓ ዝሓመቐ ብዕራይ ዶ ይኸውን? ብዕራይ ዳ ዋላ ሻምቦ ሻምቦ ኢልኩም ዘይተትስእዎ እንዲያውም ገለ ኢልኩም ዘይተትስእዎ። ኣባህላይስ ይኸብዶ እዩ ብዝብልኩ እየ። እሺ ደሓን ፋሚሊ ከም ንፈልጦ ደቂሱ ዘይትስእ እንስሳ ሓርማዝ እንስሳ ዘገዳም እዩ። ሓርማዝ እንተ ደቂሱ ኣይትስእን እዩ። ከምኡ ክበሃል ሰሚዕካ ትፈልጥ ዶ? ትዝ ኢሉኒ ትዝ ኢሉኒ። ሕራይ ሕራይ ክንቅጽል ኢና ፋሚሊ። ኣገልግል እንታይ ማለት እዩ? እዚ ይጠፍኣካ። ኣገልግል እንታይ ማለት እዩ? ዋ ኣገልግል ደኣ መሳርሕና እንድዩ። እወ ግን እንታይ ማለት እዩ? ኣገልግል ደኣ ከም ምሳሕ መቋፀሪ ኮይኑ ናብ ዝኾነ ወፍሪ ዘገልግልና ማለት እዩ። ኣገልግል ሽሙ እውንሲ ዘገልግልና ምዃኑ እዩ ኣገልግል ወፂእዎ። ካብ ምንታይ ይስራሕ? ካብ ቆርበት ይሽፈን እዩ እና ካብ ሳዕርታት ካብ ከም እድንቲ እና ግርምቲ ዝበሃሉ ዓይነታት ኣለዉ። የቐንየልና ሙሉእ ሙሉእ መሊስካልና ኣለኻ። ክልተ ሕቶ እየን ዝተርፋኻ ምስላ ክሓተካ እየ። እንካያ ዘይለመደስ? እንካያ ዘይለመደስ የብሉን። ኣይ ሕቶ እንዲ እንካያ ዘይለመደስ? እንካያ ዘይለመደ ደኣ ድኻ ክኸውን ኣለዎ ዘይብሉ። ምስላ እዩ ምስላ እንካያ ዘይለመደስ ዝብል ሕቶ እንታይ? ሃባ መን ልመዶ? ትኽክል ብጣዕሚ የቐንየለይ። እንካያ ዘይለመደስ ሃባ መን ልመዶ። እሺ ክንቅፅል ኢና። ናይ መወዳእታ ሕቶ ሓንቲ ጥራሕ እያ ትተርፈና። ርእሰ ከተማ ኤርትራ መን ትበሃል? ርእሰ ከተማ ኤርትራ? ኦኬ ዓዲ ዃላ? እስኪ ፈትን ፈትን እስኪ ሓደ እስኪ ፈትን። ኦኬ ባፅዕ። ናይ መጨረሻ ሓንቲ ዕድል ክህበካ እየ ፈትን ሕጂ። ዋ ሕጂ ማ ይስሕታን ቆፂረ እየ እንዴ ኣስመራ። የቐንየልና። ርእሰ ከተማ ናይ ኤርትራ ኣስመራ እያ ንዘይትፈልጥዋ ፋሚሊ ማለት እዩ። የቐንየልና ጆን። ምስ ጆን ዝነበረና ፃንሒት ነዚ ይመስል ነይሩ። ክንቅፅል ኢና ፋሚሊ። ንዓኻ ግን ከመስግነካ ደሊ። ፅቡቅ ግዜ ይኹነልኩም። ክቕፅል እየ። ቴንክ ዩ። ቤተሰብ ንቕፅል ኣለና። ተኸታተሉኒ። ናይ ገጠር መናእሰይ እንታይ ዓይነት መልሲ ኣለዎም፣ እንታይ ዓይነት ስምዒት ኣለዎም፣ ምሳይ ኩኑ። ክቕፅል እየ። ሰላም ዲ? ሰላም ዲ? ምስ መን ኣለና? ምስ ጎይቶም። ጌትሻ፣ ያው ኣነ ራምቦ ይበሃል። ኣብ ዝተፈላለዩ ሕቶታት እየ ዝሓትት፣ ኣብ ከተማ እየ ዝሓትት ነይረ። ሎማዓንቲ ናብዚ ከባቢኹም መፅየ ዘለኹ ንዝተፈላለዩ ሕቶታት ንዝተፈላለዩ መናእሰይ ኣዳልየ መፅየ ኣለኹ። ክሓተካ ፈቃደኛ ዲኻ? ፈቃደኛ እየ። ፅቡቅ። ሕቶ ዳምፅ፣ ንእዲ ማለት እንታይ ማለት እዩ? ንእዲ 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 ስድኣት ክኸውን እዩ ዳወደይ። ኣጆኻ ኣይትጨነቕ። ንእዲ ማለት እንታይ ማለት እዩ? መንገዲ ዶ ይኸውን? ንእዲ ቤተሰብ ንእዲ መንገዲ ማለት ድዩ? ንስኹም ኮመንት ጸሓፉልና ኢኹም። ሓንቲ ዕድል ክበካ እያ። ንእዲ እንታይ ማለት እዩ? እንታይ ኮነ ዳ ቆራዕ ከኾነ ይኽእል። ንእዲ ያው ቤተሰብ ንእዲ ማለት ከምቲ ዝሓለፈ ዘወጋዕናዮ ንእዲ ማለት ካብ ጭቃ ዝተሰርሐ ወይ ድማኒ ብዕንጨት እውን ተሰሪሑ ክኸውን ይኽእል እዩ፣ ግን ብጭቃ መወዳእታ ዝስራሕ መደብ እናበልና ንፈልጦ ኢና። መደብ ክበሃል ሰሚዕካ ትፈልጥ ዶ? ኣብ መደብ እወ። ድርቁስ። እወ። ስለ ናብ ካሊእ እኳ ዘይወፃኹ መደብ እንዲልና እኳ። ፋሚሊ ተኸታተሉና። ፋሚሊ ክቕፅል እየ። ከተማ ሽረ እንዳስላሴ ክንደይ ቀበሌ ዝሓዘት እያ? 17 ትኸውን። ቀበሌ እኮ ኢለካ እኒኦ። ሌላ ሽዱሽተ ዶ ትኸውን ዳ? እንድዒ፣ ማለት ክሓተካ እንዲ ዘለኹ ኣነ ንስኻ ድማ መልሲ ትምልሰለይ ማለት እዩ። ሽዱሽተ ክትሕዝ እያ፣ ሽዱሽተ እያ። ሽዱሽተ ቀበሌ፣ ቀበሌ ተረዲእካ ድዩ? እዋ። እስኪ ቁፀረለይ። ቀበሌ 1፣ ቀበሌ 2፣ 01 ማለት እዩ። 02፣ 03፣ 04፣ 05፣ 06። ካብኡ ንላዕሊ ሰሚዐ ይፈልጥ። 06 ዝበሃል ግን ሰሚዕካ ትፈልጥ ኢኻ? የብላ እንዲ ዳ፣ እንታይ ዳ፣ ክሳብ ሓሙሽተ እየን ዘለዋ ዳ። 06 ተንቀሳቐስካ ትፈልጥ ዶ ንባዕላ? እየ፣ ሲላ ክበሃል እየ እምበር ክሳብ ሓሙሽተ እኮ ትኮን ትኽእል እያ። ደሓን፣ ደሓን፣ እሺ፣ ትሸገር። ፋሚሊ ያው ከተማ ሽረ እንዳስላሴ ሓሙሽተ ቀበሌ እየን ዘለወን። ቀበሌ 1፣ ቀበሌ 2፣ ቀበሌ 3፣ ቀበሌ 4፣ ቀበሌ 5 ማለት እዩ። ፅቡቅ ኢና ዘለና ጌትሻ፣ ክቕፅል እየ ሕቶ። መኹስዕ ዘይመልስ እንስሳ እስኪ ንገረኒ። መኩስዕ ዘይመልስ፣ መኩስዕ ዘይመልስ ደኣ ገመል ዲኻ እውን? ገመል መኽሶ ይመልስኒ። መነኒ ኢለ እምበር ኣነስ። መኽሶ ዘይመልስ እንስሳ ኣይትፈልጥን ኢኻ? መኩስዕ ዘይመልስ። ኣድግኻ? ኣድጊ ብትኽክል፣ ትኽክል፣ ኣድጊ። ያው፣ ትኽክል መሊስካዮ ኢኻ። ክንዲ ግንባር ብዕራይ ዝኸውን መሬት ተዋሂብኒ ዝብል ኣበሃህላ እንታይ ማለት እዩ? ክንዲ ግንባር ብዕራይ ብጣዕሚ ንእስ ዝበለ ወይ ከዓ ፅብብ ዝበለ ክኸውን ይኽእል እዩ። ቴንክ ዩ። የቐንየለይ። ያው ትኽክል መልሲ መሊስዎ እዩ ጌትሽ። ክንቅጽል ኢና። ማይ ሰትዩ ዘይሸይን ፍጥረት እስከ ንገረኒ። ማይ ሰትዩ ዘይሸይን። ደርሆ። ትኽክል። ቴንክ ዩ። ጽቡቕ ትምልስ ኣለኻ። ውስን ኢኻ ተጋጊኻ ማለት እዩ። እንተ ደቂሱ ዘይትስእ እንስሳ እስከ ንገረኒ። እንተ ደቂሱ ዘይትስእ። እንተ ደቂሱ ዘይትስእ። የተንፍስ ዶ ኸ ብሱር ደኣ እንታይ እሞ? ማለተይሲ ሓንሳእ እንተ ደቂሱ ይመውት ማለት እዩ። እንተ ደቂሱስ ኣይትስእን እዩ። እዚ እንስሳ ግን መን እዩ እስከ? እንተ ደቂሱ ዘይትስእ። ኣባ፣ ኣታ ኣጆኻ፣ እኳ ኣጆኻ፣ ኣጆኻ፣ ኣጨንቕ። ሓርማዝ ግዛዕ እዩ። ሓርማዝ ብትኽክል። ሓርማዝ፣ ጽቡቕ መልሲ ትምልስ ኣለኻ ጌትሽ። ሓንሳብ እንተ ደቂሱ ኣይትስእን እዩ ፋሚሊ። ይቕጽል ኣለኹ ሕቶይ። ኣገልግል ማለት እንታይ ማለት እዩ? ኣገልግል። ኣገልግል ናይ ባህላዊ መቋፀሪ እንጀራ ገለ ክኸውን ይኽእል እዩ። እዋ፣ ኣገልግል ካብ ምንታይ ይስራሕ እስከ? ካብ ቆርበት። ካብ ቆርበት እና ካብ እንትን እድንቲ ክስፈ እውን ይኽእል እዩ። ብትኽክል ኣገልግል ወለድና ባህላዊ ምግቢ ማለት ምግቢ መትሓዚ እዩ፣ ግን ባህላዊ እቲ መሳርሒ ንሱ ሕጂ እኳ ብዙሕ ሓደ ሓደ ገዛውቲ ይርከብ ይኸውን እዩ። ኣገልግል ኣለኩም ዶ ገዛኹም? እወ፣ ኣለና። ጽቡቕ፣ ክንቅጽል ኢና ሕቶ፣ ዝተወሰነ ክልተ ሕቶ እየን ዝተረፋኻ። ምስላ ክሓተካ እየ። እንካያ ዘይለመደስ? እንካያ ዘይለመደስ? ሃባ። ሃባ እንታይ? እንካያ ዘይለመደስ ሃባ ክኸውን ዶ ይኽእል? እስኪ ኣስተኻኽል ብላ፣ ንእሽተይ እያ ተሪፋትካ እስኪ። ኣስተኻኽል ብላ እስኪ። እንካያ ዘይለመደስ? ዋይ፣ እታ ኣይትጨነቕ፣ ኣይትጨነቕ፣ ኣጆኻ። እንካያ ዘይለመደስ? ሃባ፣ ናባይ እኮ ትምስል ሃለያ፣ ኣነ እኮ እንታይ ደኣ ክውስኸላ ደኣ? ሕራይ እሺ፣ ክሕግዘካ። እንካያ ዘይለመደስ ሃባ መን ኣልመዶ እዩ ዝኸውን። ያው ፍርቂ ኢኻ መሊስካ። እሺ፣ ናይ መወዳእታ ሕቶ ክሓተካ እየ። ርእሰ ከተማ ኤርትራ መን ትበሃል? ርእሰ ከተማ ኤርትራ ኣስመራ። ርእሰ ከተማ ኤርትራ ኣስመራ ክትከውን ትኽእል። ብትኽክል። የቐንየለይ ጌትሻ። ፋሚሊ፣ ከምዚ ዝመሰሉ ሕቶታት እናሓተትኩ እየ ዘለኹ ማለት እዩ። ምስ ጌትሻ ዝነበረኒ ያው ብጣዕሚ የቐንየለይ ጌትሻ፣ ምሳይ ዝነበረካ ሕቶታት ብርክት ዝበሉ ሕቶታት መሊስካ ኢኻ። ኣብ ሳሚ ቲቪ 77 ዝብል ኣቲኻ፣ ቻነል ኣቲኻ ሳብስክራይብ ምግባር ድማ ትሕዝቶታትና ናትካ ቪድዮ እውን ረኣዮ ኢኻ። የቐንየለይ ፋሚሊ፣ ክቕጽል እየ፣ ምሳይ ኩኑ። ፋሚሊ፣ ይቕጽል ኣለኹ፣ ሕጂ እውን ተኸታተሉኒ፣ ምሳይ ኩኑ። ሰላም ድዩ? ሰላም። ምስ መን ኣለና? ምስ ኣቴው። ምስ መን ኢልካኒ? ኣቴው ኣታኽልቲ። ኦኬ፣ ኣታኽልቲ፣ ጽቡቕ። ኣነ ራምቦ ይበሃል። ዝተፈላለዩ ናይ ጎደና ሕቶታት እዩ ዝሓትት። ኣብ ከተማ ሽረ እንዳስላሴ እዩ ዝሓትት። ሕጂ ድማ ብሓድሽ መልክዕ ኣብ ገጠር ንዘለዉ መናእሰይ እስኪ ሕቶ ክሓትት እየ ኢለ እየ ካብ ከተማ ናብዚ ነዊሕ ተጓዒዘ መፂአ ዘለኹ። እና ክሓተካ ፍቓደኛ ዲኻ? ኣረ። ነዚ ሕቶ ሙሉእ ብሙሉእ እንተመሊስካዮ ኣነ ናይ ካርዲ ወይ ናይ ሳሙና ዝኸውን ክሕግዘካ እየ። ጽቡቕ። ሕራይ ክንቅጽል ኢና። ንእዲ ማለት እንታይ ማለት እዩ? ንእዲ? እድንቲ ዶ ኾን ይኾን? ኣነ እንታይ እብለካ ኣለኹ መስለካ? ንእዲ ማለት እንታይ ማለት እዩ? ንእዲ ክበሃል ሰሚዕካ ኣይትፈልጥ? ኖ። ይሰምዕ እየ። መልሱ ትርጉሙ ግን ኣይነግሩናን። ስለዚ ኣነ ክምልሰልካ ዋላ ትምክር ኢኻ? ሓሪፍ። ዘይፈልጦ ይፈልጦ። ሕራይ ኣጆኻ ኣይትሕፈር ባ። ስለዚ ንእዲ ማለት ፋሚሊ ሕጂ እውን እዚ ኣሸግር ኣቢሉሎም ኣሎ መስለኒ። ንእዲ ማለት ባህላዊ መደቀሲ፣ ካብ ጭቃ እዩ ዝስራሕ ወይ ድማ መደብ። መደብ ከይትፈልጥን? ኦ፣ መደብ ድዩ? አ? መደብ። ሕራይ፣ ሕራይ ኩት ሕቶ እንዳወሰኽኩ እየ ዘለኹ። ከተማ ሽረ እንዳስላሴ ክንደይ ቀበሌ ኣለዋ? ሽዱሽተ። እሺ፣ ሽዱሽተ እየን እስኪ ቁጸረለይ። 1, 2, 3, 4, 5, 6። እቲ ቀበሌ እባ ንገረኒ፣ እንታይ እንታይ ይበሃል? 01፣ 02፣ 03፣ 04፣ 05፣ 06። 06 ኣበይ ከባቢ ዘሎ እዩ? ሕጂ ስራሕ ዘሎ ብዚ ናይ ቋርዱባ ከባቢ ድዩ ገለ ይብልዎ ነይሮም። 06 ይበሃል ንሱ? እንታይ እሞ ይብሉ። ሕራይ እሺ፣ ስለዚ ያው ከተማ ሽረ እንዳስላሴ ከምቲ ልሙድ እናወጋዕናዮ ዝመጻና ክሳዕ ሕጂ እተን ንጹራት ቀበሌ ሓሙሽተ ይኾና ኣለዋ ማለት እዩ። 01፣ 02፣ 03፣ 04፣ 05 ተባሂለን ድማ ይጽዋዓ ማለት እዩ። ሕቶ ክውስኸካ እየ። ክንዲ ግንባር ብዕራይ ዝኸውን መሬት ተዋሂቡኒ ዝብል ኣበሃህላ እንታይ ማለት እዩ? ማራ ንእሽተይ፣ ንእሽተይ ማለት። የቐንየለይ፣ ቴንክ ዩ። ሙሉእ ሙሉእ መሊስዎ እዩ። ንእሽተይ ማለት እዩ። ክንዲ ግንባር ምዕራይ ማለት ብጣዕሚ ንእሽተይ መሬት ማለት እዩ። ኣጋንኖ እዩ። መኹስዕ ዘይመልስ እንስሳ እስኪ ንገረኒ። ሓደ ጸዋዒ። መኹስዕ ዘይመልስ። ኣጆኻ። ወደይ ከዊድ እዚኣ ኸ። ኣህያ ዶ ይኾን? ኣድጊ። ሃ? ኣድጊ። ኣድጊ እያ። ኣድጊ መኹስዕ ኣይመልስን። ብትኽክል ተመሊሱ ኣሎ ማለት እዩ። ሕቶይ ይቕጽል ኣለኹ። እሺ፣ ማይ ሰትዩ ዘይሸይን ፍጥረት ከ? ጓል ኣንስተይቲ ወይ ወዲ ተባዕታይ? ዝኾነ ናይ ጾታ ጸገም የብሉን። ማለተይ ሲ ማይ ሰትዩ ዘይሸይን ፍጥረት እየ ዝብል ዘለኹ። ፋሚሊ ኮመንት ጸሓፉልና ኢኹም። ደርሆ። ብትኽክል ደርሆ ማይ ትሰቲ እያ። ሸይና ድማ ኣይትፈልጥን ማለት እዩ። እሺ፣ ሕቶ ይቕጽል ኣለኹ። እንተ ደቂሱ ዘይትስእ እንስሳ፣ ሓንሳብ እንተ ደቂሱስ ዘይትስእ እንስሳ እስከ ንገረኒ። ሓሰማ ድዩ? ሓሰማ። እስኪ ኣስተኻኽል፣ እሺ፣ ካሊእ ዕድል ክበካ እየ። ወይ ሓርማዝ። ሓርማዝ ብትኽክል ብንቡር ክበሃል እውን ስለምንፈልጥ፣ ያው ሓርማዝ እንተ ደቂሱ ኣይትስእን ይብሉና ነይሮም ወለዲ። ስለዚ ጽቡቕ ትምልስ ኣለኻ። ክልተ ሕቶ ሰለስተ ሕቶ እየን ዝተርፋኻ። ኣገልግል ማለት እንታይ ማለት እዩ? ብኸመይ ዓይነት ኢና ንገልጾ ኣገልግል? ኣገልግል ማለት ኣገልግል ኣይትፈልጥን ኣገልግል? ቃልያዊ ወይ እመርያዊ ትርጉም? ኣነ ዝሮ ዝሮ ኣገልግል ዝበሃል ኣጸዋውዓ እየ ዝብለካ ዘለኹ። ኣነ ቀጥታ ትርጉም ገለ መለ ኣይኮንኩን ይብለካ። ኣገልግል እንተኾይኑ ሸቅል፣ ኪድ ስራሕ እዩ። እሺ፣ እቲ ሓደ ትርጉም ከ? ኣገልግል እንተኾይኑ ከዓ ኣገልግል እዚ ናይ ገጠር ዝስፈሮ ተሓንጊጥካ ዝኽየዶ ግዛዕ። ኣብ ገጠር እኮ ኢና ዘለና። እንታይ ናይ ገጠር ትብለኒ ኣለኻ? እንታይ እዩ ዝስፈሮ? ምናልባት ከተማ ዘይትፈልጥዎ ከይትኾኑ ኢለ ኣነ። እሞ እንታይ ይበሃል? ይሓተካ እንደለኹ ንሱ ደኣ። ስፈ እድንቲ ጌርካ ስፈ እዩ። ንምንታይ ይውዕል? መወሰዲ እኽሊ ይኹን እንጀራ። እንጀራ መብዛሕትኡ እኳ እንጀራ እዩ ዝስፈሮ። ትኽክል እዩ። ስለዚ ወለድና መቋፀሪ እንጀራ ወይ ድማ ኣብኡ እንጀራ ሒዞምሉ ናብ ወፍሪ ዝኸዱ ማለት እዩ። ትኽክል ኢኻ መሊስካዮ። ክልተ ሕቶ ጥራሕ እየን ዝተርፋና ሕጂ። ሓንቲ ምስላ ክሓተካ ቀዲሙ እዩ ማለት እዩ። እንካ ዘይለመደስ ዳሽ ዘይተማልአ ምስላ ኢኻ ተማልእ። እስኪ ድገመሉ። እንካ ዘይለመደስ ዳሽ። ምሃብ ኣቋረጸ። ምሃብ ኣቋረጸ። እሺ፣ ሓንቲ ዕድል ክበካ እየ። መልስ ኣጆኻ። ስነ ቃል እዚኦም ድማ ንክዕቀቡ ዝግብኦም እዮም። ፋሚሊ ከምዚኦም ዝበሉ ስነ ቃላት ኩሉ ሰብ ኣይፈልጦም እንተ ምስላ እና ኮመንት ጸሓፉልና ኢኹም እስከ። እንካ ዘይለመደስ ዳሽ። ምሃብ ለመደ ዶ ኾን? ኣይኮነን፣ ደሓን ክውደልካ። እንካያ ዘይለመደስ ሃባ መን ልመዶ ይኸውን ኣሎ እቲ ምስላ ማለት እዩ። ናይ መወዳእታ ሕቶ ፍልይ ዝበለ ሕቶ እዩ። ርእሰ ከተማ ኤርትራ መን ትበሃል? ኣስመራ። ብጣዕሚ የቐንየለይ። ኣስመራ ትበሃል ማለት እዩ። ፋሚሊ፣ ዝተፈላለዩ ሕቶታት ንዝተፈላለዩ ሰባት እናሓተትኩ ኣብ ገጠር ካብ ሽረ እንዳስላሴ ውፅእ ኢልካ ዝርከብ ፍሉይ ቦታ ማይ ጥምቀት እንዳ ጀወርግስ ለኻምባ ኣብ ዝበሃል እየ ዘለኹ ማለት እዩ። ስለዚ ክቕፅል እየ። ሕጂ እውን ምሳይ ኩኑ። ተኽልሸይ ምሳኻ ዝነበረኒ የቐንየለይ። ቴንክ ዩ። ኣነ ራምቦ ይበሃል። ዝተፈላለዩ ናይ ጎደና ሕቶታት እየ ዝሓትት፣ ማለት ኣብ ከተማ ሽረ እንዳስላሴ ዝሓትት። ናብዚ ነዊሕ ተጓዒዘ ድማ ኣብ ገጠር ዘለዉ መናእሰይ ከ እንታይ ዓይነት ስምዒት ኣለዎም ኣብቲ ሕቶ፣ እንታይ ዓይነት መልሲ ኣለዎም ዝብል ነገር ኢና ዝሓትት ዘለኹ። መጀመርያ ፍቓደኛ ዲኻ ክሓተካ? እወ፣ ፍቓደኛ። እሺ፣ ምስ መን ኣለና? ሽምካ መን ትበሃል? መሓሪ። መሓሪ፣ ኣነ ዝተፈላለዩ ሕቶታት እየ ክሓተካ። ሙሉእ መልሲ እንተመሊስካ ወይ ናይ ካርዲ ወይ ናይ ሳሙና ዝኸውን ክበካ እየ። እሺ። ሕራይ፣ እሺ። ንእዲ ማለት እንታይ ማለት እዩ? ንእዲ ማለት ከምዚ እንትን ምድሪ ቤት ዲኹ? ምድሪ ቤት። እስኪ ኣስተኻኽላ፣ እስኪ ንእሽተይ ኣስተኻኽላ። በቃ ከምዚ ብተኣሽሙ ዝተሰርሐ መደብ ዲኹም? መደብ፣ ትኽክል። መደብ ፍሉጥ እዩ። ኣብዚ ዓዲ መደብ ፍሉጥ እዩ፣ ሓቀይ? እወን። እሺ፣ ይውስኸካ ኣለኹ ካልእ ሕቶ። ከተማ ሽረ እንዳስላሴ ክንደይ ቀበሌ ዝሓዘት እያ? ኣርባዕተ። ኣርባዕተ? ርግፀኛ ዲኻ? I don't know። ርግፀኛ ኮንኩን። እሺ፣ እሺ፣ ደሓን። እስኪ ቁፀረን እተን ኣርባዕተ እሞ ካብኡ። ቀበሌ 1፣ ቀበሌ 2፣ ቀበሌ 3፣ ቀበሌ 4 ይፈልጥ። እሺ፣ ቀበሌ 5 ከ ይትፈልጦን? ሕጂ ድሓር ኣስታውስካኒ። ሕራይ፣ እሺ፣ ቤተሰብ፣ ሕቶታት ንቕጽል ኣለና። ያው ከተማ ሽረ እንዳስላሴ ሓሙሽተ ቀበሌ ከም ዘለዋ ኣብ ዝሓለፈ ሕቶ ሓቲትና ነርና ኢና። ስለዚ ሓሙሽተ ቀበሌ እየን ዘለዋ ማለት እዩ። ካሊእ ሕቶ ክውስኸካ እየ። ክንዲ ግንባር ብዕራይ ዝኸውን መሬት ተዋሂብኒ ዝብል ኣበሃህላ እንታይ ማለት እዩ? እዚ ሰፊሕ ወይ ከዓ ገዚፍ ማለት እዩ። ክንዲ ግንባር ብዕራይ ማለት ሰፊሕ ማለት እዩ? ኣነ ከምኡ ወሲደ እየ። ሕራይ፣ እሺ፣ ያው ደሓን፣ ጽቡቕ ትምክሮ ኣለኻ ኢኻ፣ ጽቡቕ እዩ መሓሪ ሓወይ። ስለዚ ክንዲ ግንባር ብዕራይ ማለት ግንባር ብዕራይ ንእሽተይ ምዃኑ ትፈልጥ ኢኻ። እወ፣ ስዳ ግን ገጀፍቲ እውን ኣለዉ ግንባር። ስለዚ ክንዲ ግንባር ብዕራይ ማለት ንእሽተይ መሬት ተዋሂብኒ ክብል ደልዩ ተገላልጻ። የቐንየለይ። ይቕጽል ኣለኹ ሕቶ። መኹስዕ ዘይመልስ እንስሳ እስኪ ንገረኒ። ኣድጊ። Thank you። የቐንየለይ። ኣድጊ መኹስዕ ዘይመልስ እንስሳ እዩ ማለት እዩ። ካልእ ሕቶ ክውስኸካ፣ ማይ ሰትዩ ዘይሸይን ፍጥረት ከ እንታይ ይበሃል? ደርሆ። Thank you። ብጣዕሚ የቐንየለይ። ይቕጽል ኣለኹ። እንተ ደቂሱ ዘይትስእ እንስሳ፣ ሓንሳብ እንተ ደቂሱ ደው ክብል ዘይኽእል እንስሳ፣ ወይ ክመውት ብዘለዎ ወይ ድማ ደቂሱ ይነብር። እንስሳ ተደቂሱ ዘይትስእ። ኣጆኻ ኣይትጨነቕ፣ ኣስተውዕል ኣቢልካ መልስ። ደቂሱስ ዘይትስእ እንስሳ። ኣነ ከም ባዕለይ የለን፣ ፍጡር ኮይኑ ህይወት ኣልዎስ ደቂሱ ዘይትስእ እንስሳ የለን እየ ዝብል ኣነ። እወ፣ ኣብ ከባቢና ዘየለ ክኸውን ይኽእል እዩ፣ ግን በበሃህላ ተደቂሱ ኣይትስእን ዝበሃል እንስሳ ወይ ብወለድና ወይ ብገለ ሰሚዕካ ኣይትፈልጥን? ኣይፈልጥን። ፋሚሊ፣ እዛ ሕቶ እዚኣ ንኹሎም ተሓተቲ ፈታኒት ኮይና ኣላ። ንሕና ከም ንፈልጦ ከም ልሙድ ግን ሓርማዝ እንተ ደቂሱ ኣይትስእን ዝበሃል ልሙድ ኣበሃህላ ኣሎ። ስለዚ ክንቅጽል ኢና። ካልእ ሕቶ ሓተካ እየ፣ ሓርማዝ ይኸውን ኣሎ መልሱ ማለት እዩ። እሺ፣ ኣገልግል ማለት እንታይ ማለት እዩ? ኣገልግል ማለት ሸቅል፣ ስራሕ ስኢካ ኣለካ፣ ተገልግል ማለት ባርነት ማለት። ከምዚ ሕጂ ትግራዋይ ትኽክል እዩ። ኣገልግል ማለት ብትኽክል ክልተ ትርጉም ኣለዎ። ኣገልግል ማለት ስራሕ ወይ ድማ ጻዓር ክኸውን ይኽእል እዩ፣ ወይ ድማ ሸቅል ማለት ክኸውን ይኽእል እዩ። ግን ኣነ ዝብል ዘለኹ ኣገልግል ዝበሃል ካልእ መጸውዒ ኣሎ። እንታይ ኣገልግል ማለት እንታይ ማለት እዩ? ብናይ ገጠር ባህላ ኣገልግል ማለት እንጀራ መቋፀሪ ኣሎ፣ ምሳሕ ናብ ወፍሪ ትኸይድ፣ ንሱ ኣገልግል ይበሃል። ብቆዳ ተገለ ብተኣሽቱ ተሰፈየ፣ ንሱ ሒዝካ ትወፍረሉ ኣገልግል ይበሃል። ንሱ ኣብ ጎኒ ሃገር ብቆርበት ተሰፈየ። እወ፣ ኣገልግል ይበሃል። ንሱ ኣብ ጎንኻ እዩ ዝኸይድ። ምሳኻ ሒዙ ዘገልግለካ ማለት እዩ። ኣገልግል ኣለኩም ዶ ኣብ ገዛኹም? ቅድም ነይሩ እምበር ሕጂ እኳ። ሕጂ ግን የለን? የለን። ስለዚ ኣገልግል ያው ኣብ ገጠር ኣሎ እዩ ከም ምህላው፣ ኣብ ገለ ገዛ የለን፣ ኣብ ገለ ገዛ ከዓ ኣሎ ምዃኑ ኢኹም ትርድኡ። ፋሚሊ ኮመንት ጸሓፉልና ኢኹም። ክንቅጽል ኢና ሕቶ። እንካ ዘይለመደስ ምስላ እያ። እንካ ዘይለመደስ ዳሽ። ሃባ ለመደ። እንካ ዘይለመደስ ሃባ ለመደ። ትኽክል ኢኻ፣ ግን እንታይ ክኸውን ኣለዎ? እንካ ዘይለመደስ ሃባ መን ኣልመዶ እዩ ዝኾን ዘሎ ማለት። ኣጆኻ፣ ኣጆኻ፣ ጽቡቕ ኢኻ ትምልስ ዘለኻ። ሓንቲ ናይ መወዳእታ ሕቶ፣ ርእሰ ከተማ ኤርትራ መን ትበሃል? ርእሰ ከተማ ኤርትራ። ርእሰ ከተማ ኤርትራ። ኣብዛ ኣፍካ ኣላ ምሽ? ኣዎ። እሺ፣ እሺ። ኣጆኻ፣ ኣጆኻ፣ ኣይትጨነቕ። ርእሰ ከተማ ኤርትራ። ከስታውስ። ኣጆኻ። ኣፈይ እኒሀ ግን ምውፃእ ኣብዩኒ። ኣብ ኣፍካ እንተልያ ኣውፃያ፣ ግድን ክተውፃያ ኢኻ። ከባድ ሕቶ እያ ሓቲትካና። ተወዲ ብዙሕ ግዜ ኢና ዘይንቀሳቐስ ኮይኑ። ኣይ፣ ምንቅስቓስ ኣይኮነን። ኣብ ኤርትራስ፣ እታ ዋና ከተማ ናይ ኤርትራስ መን እያ እየ ዝብለካ ዘሎ። ኣስመራ ትኾን? ብትኽክል፣ ርእሰ ከተማ ናይ ኤርትራ ኣስመራ እያ። እንዲያም ቀሊል ሕቶ ባሓይተካ ነይረ። ካልኦት ሕቶታት ከቢድ መሊስካ ነይርካ ስለ ዝነበረ እዩ። እና የቐንየልና፣ ብጣዕሚ እየ ዘመስግነካ መሓሪ። ኣነ ራምቦ ይበሃል። ኣብ ማሕበራዊ ሚድያ እንተረኺብካኒ፣ ብፍላይ ነዚ ቪድዮ እዚ፣ ነዚ ሕጂ ንሰርሖ ዘለና፣ ኣብ ሳሚ ቲቪ 77 ዝብል ቻነል ኣቲኻ ሳብስክራይብ ምግባር፣ ኩሉ ሙሉእ ትሕዝቶ ተኸታተሎ፣ ናትካ ቪድዮ እውን ረኣዮ ኢኻ። ምስኻ ዝነበረኒ ጻንሒት ግን ብጣዕሚ የቐንየለይ፣ የመስግነካ። ቤተሰብ፣ ከምቲ ልሙድ ኩሉ ግዜ ዝብለኩም ማለት እዩ፣ ኣብ ሳሚ ቲቪ ዝብል ቻነል ኣቲኹም ሳሚ ቲቪ 77 ዝብል ኣቲኹም ሳብስክራይብ፣ ኮፒ ሊንክ፣ ኮመንት እንዳገበርኩም ቤተሰብ ኩኑና። ሕጂ እውን ትሕዝቶታትና ክቕጽል እዩ። ኣብ ዝቕጽል እውን ካልእ ትሕዝቶ ሒዘልኩም ክመጽእ እየ። በዚ ናይ ሎማዓንቲ ድማ ፋኒ ኮንኩም ከም ትኾኑ ኣነ ይጠራጠርኒ እየ። ጽቡቕ ግዜ ይኹነልኩም። ቻው።